ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ እዋን ኣብ ሓንቲ ንእሽቶ ዓዲ ዝነብር ጅት ዝበሃል ህፃን ነበረ። ወለዲ ጅት ሓረስቶት ስለ ዝነበሩ ንስድራ ቤቶም ንምእላይ መዓልታዊ በርቲዖም ይሰርሑ ነበሩ። ወለዲ ጅት ዋላ እኳ ጸገማት እንተነበሮም፣ ዋላ እኳ እንተዘይተምሃሩ፣ ንትምህርቲ ኣኽቢሮም ይርእይዎ ስለ ዝነበሩ፣ ንወዶም ወትሩ ንኽመሃር የተባብዕዎ ነበሩ። ጅት እውን ኣዝዩ ንፉዕ ተምሃራይ ስለ ዝነበረ፣ ናብ ቤት ትምህርቲ ምኻድ ባህ ይብሎ፣ ሓድሽ ነገር ምምሃር ዝፈቱ፣ ብዛዕባ ኣብ ከባቢኡ ዘሎ ዓለም ድማ ወትሩ ክፈልጥ ይደሊ ስለ ዝነበረ፣ እናዓበየ ምስ ከደ ኣገዳስነት ትምህርቲ ኣብ ህይወቱ እንዳዛየደ ኸደ። ሓደ መዓልቲ ሓደ ጉጅለ ምሁራት ናብ ዓዶም መጺኦም ዑደት እንዳገበሩ ከለዉ፣ ነቶም ቆልዑ እቲ ዓዲ ብዛዕባ ኣገዳስነት ትምህርቲ ክምህርዎም ሓሳብ ኣቕረቡ። ትምህርቲ ሸቶታቶም ንምውቃዕ፣ ሕልምታቶም ንምግሃድ ዝዓበየ ተራ ከም ዘለዎ ድማ ገለጹሎም። ጅት ብቓላት እቶም ምሁራት ተጸልዩ ትምህርቲ ዝያዳ ክቕጽል ወሰነ። ኣበርቲዑ ሰሪሑ፣ ኣብ መወዳእታ ድማ ኣብ ሓደ ውሩይ ዩኒቨርሲቲ ንኽመሃር ስኮላርሺፕ ረኸበ። ጅት ብትምህርቱ ጽቡቕ ስራሕ ክረክብን ስድርኡ ክድግፍን ከኣለ። ክንዮ ስድርኡ ድማ ኣብቲ ዝዓበየላ ገጠር ፍልጠቱ ተጠቂሙ ቤት ትምህርቲ ብምህናጽ ንቆልዑ እቲ ዓዲ ብምምሃርን ኣብ ዓዲ ንዝነበሩ ሰባት መሃይምነቶም ኣጥፊኡ ኣሰሩ ንኽስዕቡ ሓገዞም። ጅት ኣብ ጉዕዞኡ ትምህርቲ ጽቡቕ ስራሕ ምርካብ ወይ ገንዘብ ምርካብ ጥራይ ከም ዘይኮነ ተረዲኡ፣ ፍልጠት ምጥራይ፣ ነቐፌታዊ ኣተሓሳስባ ክእለት ምምዕባልን ነቲ ፍልጠት ተጠቂምካ ኣብ ዓለም ለውጢ ምምጻእን እዩ ነይሩ። ዋጋ ትምህርቲ ንውልቀ ሰባት፣ ማሕበረሰባትን ብኸመይ ሓይሊ ክህብ ከም ዝኽእል ድማ ተረድኦ። ካብታ መዓልቲ እቲኣ ጀሚሩ ጅት ኣብ ከባቢኡ ዝነበሩ ሰባት ትምህርቶም ንኽቕጽሉ፣ ኣብ ህይወቶምን ማሕበረሰቦምን ኣወንታዊ ጽልዋ ንኽገብሩን ምልዕዓል ቀጸለ። ክቡራት ተኸታተልቲ፣ ቀንዲ ሞራል እዛ ዕላል፣ እንተተማሂርካ ክንዮ ነብስኻን ስድራ ቤትካን ንሕብረተሰብካን ሃገርካን ክትጠቅም ከም ትኽእል እዩ። ስለዚ ደቂ ዓደይ መዓረይ፣ ኣገዳስነት ትምህርቲ ማዕረ ክንድዚ ምዃኑ ፈሊጥና ኣለና። ገለ ንኽንመሃር ዘተባብዑና ብሉጻት ጥቕስታት ኣዋዲድና ስለ ዘለና ድማ፣ ነዛ ቪድዮ መታን ነካብ ኩላ ክትበጽሕ ሸር በልዋ፣ ላይክ ሃብዋ፣ ኮመንት እንዳጸሓፍኩም ናብቲ ኣዳሊናልኩም ዘለና ጥቕስታት ክንሓልፍ። ትምህርቲ ጉዕዞ እዩ። እዞም ጥቕስታት እዚኣቶም ድማ ኣብ መንገዲ ከም ምልክታት ኮይኖም የገልግሉ። ንቕድሚት ክትስጉም ጥበብን ድርኺትን ይህቡ። ቀዳማይ ጥቕሲ፣ ትምህርቲ ንዓለም ንምቕያር ክትጥቀመሉ ትኽእል ዝሓየለ ጽዋር እዩ። እቲ ጽቡቕ ነገር ናይ ትምህርቲ ዝኾነ ሰብ ካባኻ ክወስዶ ዘይክእል ምዃኑ እዩ። ጽባሕ ከም ትመውት ጌርካ ንበር፣ ንዘለኣለም ከም ትነብር ጌርካ ተምሃር። ብዘንበብካ መጠን ዝያዳ ነገራት ክትፈልጥ ኢኻ። ዝያዳ ብዝመሃርካ መጠን ዝያዳ ቦታታት ክትከይድ ኢኻ። ትምህርቲ ወርቃዊ ማዕጾ ናጽነት ንምኽፋት መፍትሒ እዩ። ኣእምሮ ክምላእ ዘለዎ ዕትሮ ዘይኮነስ ክቃጸል ዘለዎ ሓዊ እዩ። ኣብ ፍልጠት ዝግበር ወፍሪ ዝበለጸ ወለድ ይኸፍል። ትምህርቲ ንመጻኢ ዝወስድ ፓስፖርት እዩ፣ ጽባሕ ናይቶም ሎሚ ዝዳለዉላ ስለ ዝኾነት። ፍልጠት ኣብ ኩሉ ቦታ ንዋናኡ ዝስዕብ ሃብቲ እዩ። ዕላማ ትምህርቲ ባዶ ኣእምሮ ብክፉት ኣእምሮ ምትካእ ማለት እዩ። ትምህርቲ ንህይወት ምድላው ኣይኮነን፣ ትምህርቲ ንባዕሉ ህይወት እዩ። ትምህርቲ መጻኢና እንሃንጸሉ መሰረት እዩ። ካብ ትምህርቲ ዝዕንቅፈኒ ትምህርተይ ጥራይ እዩ። ትምህርቲ ካብ ጸልማት ናብ ብርሃን ዝግበር ምንቅስቓስ እዩ። ፍልጠት ሓይሊ እዩ። ሓበሬታ ሓራ ዘውጽእ እዩ። ትምህርቲ ቅድመ ኩነት ምዕባለ እዩ፣ ኣብ ነፍሲ ወከፍ ሕብረተሰብን ኣብ ነፍሲ ወከፍ ስድራ ቤትን። ትምህርቲ ናብ ቤት ትምህርቲ ምኻድን ድግሪ ምርካብን ጥራይ ኣይኮነን፣ ፍልጠትካ ምግፋሕን ብዛዕባ ህይወት ዘሎ ሓቂ ምርዳእን እዩ። ብዝተምሃርካ መጠን ዝያዳ ኣታዊ ትረክብ። ትምህርቲ ርእሰ ተኣማንነት ይወልድ፣ ርእሰ ተኣማንነት ተስፋ ይወልድ፣ ተስፋ ሰላም ይወልድ። ሱር ትምህርቲ መሪር እዩ፣ ፍረኡ ግና ጥዑም እዩ። ትምህርቲ ዓብዪ መነባብሮ ምርካብ ጥራይ ኣይኮነን፣ ዓብዪ ህይወት ምንባር እዩ። ንሰብ ብኣእምሮ ምምሃር እምበር ብሞራል ዘይምምሃር ማለት ንሕብረተሰብ ሓደጋ ምምሃር ማለት እዩ። ተግባር ትምህርቲ ንሓደ ሰብ ብጽቡቕ ክሓስብን ብነቐፌታዊ መገዲ ክሓስብን ምምሃር እዩ። ብልሒ ተወሲኽዎ፣ ባህሪ ተደሪብዎ፣ ንሱ እዩ ዕላማ ሓቀኛ ትምህርቲ። ትምህርቲ ንዓለም ናብ ዝሓሸ ንምቕያር ክትጥቀመሉ ትኽእል ዝሓየለ ጽዋር እዩ። ትምህርቲ መሰረት ናይ ኩሉ ኣብ ህይወት ንገብሮ እዩ። መን ምዃንናን እንታይ ክንከውን ከም እንብህግን ይቐርጽ። እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም መዓር ሂብካ ዕረ። እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።